نلوم عنتن بقرر كم تلومود حنت أبور حق سرته خلتشان إسران سلستن تزرجحت عم ميديا عبي شافنا زرخبتن درو بزح سب كم تنبيت ويون بحجة خفت أمزخ النجارات يتم بالزقل سوازلو ليف زور البيهايند زتسميت بتأزيل على تفلات نزلوه بريزيدنت نا يونايتد ستيت نبر باراك أوباما بروديس زتجبرت ياخد كون مساخم زلخو أدالاو مدب أبيل ميكيلي سنة مكتال كخون لكم ناتمنخو نابت مدب كبلوكم سلام زخبركم تخطاتلتي أيوي فيلم ريفيو كما يتخونوا هم نبارات انقع سلام صناحكم توم حدش سخا انقع سلام مصاخم ندبلنا نابتن لما انت زدالنا يتحستخن السقاقركم كرمي اجن توم نبارات لايك توم حدش تخا سبسكرايب بمقبار تتابعونا بتحتنا نحتت Wake up. اتا فيلم كجمر كلا أماندا زتبهلت سبيتي نبرت እንዳጠራነፈትን ከላ ክለይ በዓል ቤታ ከምልቃሲ በራበርሞ ብዛዕባታ handበታው ምጥርና ፋቲሓታ ኣማንዳ በወገና ካብዚ ከተማና ኣብ ዝነብሩ ሰባትን ዝተወሰነ ግዜ ክትርሕቅ ከም ዝደለየትን ኣብታ ንጎሆውን ኣብ ገማግም ባሕሪ ገዛ ተኻርያ ከም ዘላ ትሕብሮ ክለይ ክተርፈሉ ዝኽእል ዝኾነ መኽነይታ ክርክብ ስለ ዘይከኣለ ኣብታ መዓልቲ እቲኣ ንብረቶምን ደቆምን ጠርኒፎም ናብታ ሓድሽ ገዛ ይኸዱ ዝተኻረይዎ ገዛ ኣዝዩ ሰፊሕን ውቅብን كل ነገር ዘማለአን በመሆኑ ኣዝዮም የድንቁዎ እቶም ቆልዑ እናዘለሉ ኣብቲ መሐንበስ ክጻወቱ ከለዉ ክለይ ሕጉሳት ኮይኖም ብምርኣዩ እፎይታ ይስምዖ ኣማንዳ በወገና ዘድልዮም ኣስቤዛ ንምግዛእ ናብቲ ከባቢ ዝነበረ ዕዳጋ ክትከይድ ከላ ኢና ንዕዘብ ካብ ዕዳጋ ምስ ተመልሰት እውን ንክለይ ባኮ ሽጋራ ድሕሪ መሃብ ኩሉ ክሕጉሶ ዝኽእል ነገር ክገብር ከም ዘለዎ ብምሕባር ተተሓሒዞም ናብቲ ገማግም ባሕሪ ይኸዱ ኣብቲ ገምገም ባሕሪ እውን ብዙሕ ሰብ ብዘይምንባሩ نأماندا يحجوسا أمونغو مزنقوم إتاني إشتاي قالهم روز أنت عباي مركب نابون قصات متسخن زلا تستفلمو نتوم سدرات حبرهم بملو أم كنت رأيوا بقدا سلايد ليون قداي مزنقوم يقبرو كابزب نغطال أماندا مسبع البيت أكلي بمخان بسنة سرعات مقبو مادا اليوم كم قوبينا نعزب يحرم من مقابهم نخعرفو قوبو يخون مبر روز نتا مركب كتكتاتلا دحر متناح أنفتا خمزة كيرتن نابون قصات تقرب كم زلان تحبرو بدحرزي أماندا نبعل بيتا كلي كابلك أسو تبرابرمو نتا مركب تتسقعتهم سلا زنبرت نبسهم نمدحان كهادمو يجمرو نتا مركبون أفتزنبرو بوتا بتيحا نتحوص أخاب قعزاء دو كم زبل أينا نعزب كابزب مغطل نتام حلو تنايت قماقم بحري نبون بالأم أفت بوتا زنبرو سبات نتا مركب قمباسات بلاشيو نابو كم زمت أدحر محبار ناب بوتا أمي فانوه بدحرزي نجازهم يملسمو بتخونتها تجنيغا أماندا زينان ترخبت لابتوبا كفيتا كترق تفتن يخون انبر نايت جازا واي فاي كونه تلفزيون يسرح كم زي لا تجنزب كلاينا أماندان بزعبات زقات أما نجر ندا تزراربو خلو كلتا عجا زينات أفيتهم يملكتمو بتصبغ عدل سلز ترجمو الشخيبلو أبتا مشت أماندا مسبع البيتا الكل ندا ستيو جانجاز بحال صوتان دا تصوتو خلو أماندا زخونه سبب تجازا خمزلو تزارب أماندا كابز قمتتو أي وطتن دحر قرب دقايق معصونا يجوزهم يخوحكح معصوم عبز خفتلو أوان مس حدا سبعين نقس زبلت قرزون يرخبمو السبعي وانا نايت جزا مخانون GH كم زبهالن يلا اليوم أبدقا أزي قرارس لزنبرون أماندا ولا كوتا زي أمانتهم إليقن نوشتن خاطو يعدمهم التوما قايشون ختما خاطو حاسبهم من بارمن يخون انبر ملؤ تكتما مبرهة تسألمي تخم زلو دحر محبار تاليتي مسوم كحدرو خمز مصير يردقوا يخون انبر أماندا سلزي أمنتهم نسومن ملؤ نبينم كأمة ليلهم كم تخاريون بزخانة سب كتربش كم زي تدلن زي مسمعات تقلت أماندا بزي سلز تقطعت نتوم نتجازا زمات ولا كامباني تسمع رؤيتون مصحف لابتوبها مسكفتت إنترنتن مسمر تليفونن يسرح كم زي اللي تفلت إذا خمزي لو خلو سكات هندبت كاب جبو بزح مفاتح دحر موصاء نتاب كريم إذن نبرت ريتو كفيتو $6 زخون جنزب أوتيون كلي يهوامو نسأم كخانو خفقد اللومي حتو كلي ونت جنزب يقبل تخونا جن أماندا الجوون كتسامى مع زي مخالة نساب آيا بحرك أنت نقرو بدحر زي أماندا نساب آيا نبينو أمدك أسب موساد ناسن الدليم متيوم نسأم كخانون من تاي كم زفقد اللوم تقايق أماندا وسيخا لتما بونغوالن وانا زجزا يوم يلاك تأمن كم زي كالتن بدفعنا إنترنتن مبرهتنا يتكتمان توسيخوه تطارات إرا خمزلان نسوء ما وحدا جزا خدحدر كم زي تدلن الزاروبو كلي بمكران سبيتو الرقاقيو
ንስካትን ሩትን ንኸዘራርቦም ታሕቲ ይወርድ እሞ ስካት ብሉፅ ኮክቴል ሰሪሑ ድሕሪ ምጽናሕ ንኽሰትዩ ዕድመ የቕርበሎ። ክለይ ብዘይ ሕቶን ርእቶን ነቲ መስተ ተቐቢሉ ይሰቲ። ኣማንዳ ግን ከምዘይትደሊ ትሕብሮ። ኣማንዳ ሕጂ እውን ክትኣምን ስለ ዘይከኣለት ብዛዕባ እቲ ገዛ ናቱ ምዃኑ መረጋገፂ ከቕርብ ተሓቶ። እዚ ከምዚ ኢሉ ከሎ ሩት ደስ ስለ ዘይበላ ንፋስ ክረክብ ብምባል ገዲፋቶም እንደገ ትወፅእ። ኣማንዳ ወሲኻ ሰበይቱ ኣበይ ከም ዘላን ብተወሳኺ እውን ታሴሩኡ ኸርእያ ከም ትደሊ ተሓቶ። ስካት ብወገኑ ሰበይቱ ብናይ ስራሕ ጉዳይ ካብ ሃገር ተንቀሳቒሳ ከም ዘላን ታሴሩኡ እውን ኣብ ካሊእ ቦታ ረሲዕዎ ከም ዝመፀን ይሕብራ። ኣማንዳ ከምዘይኣመነቶ ክትዛረብ ከላ ቲቪ ናይቲ ገዛ ዓው ብዝበለ ድምፂ መብራህትን መስመር ቴሌፎንን ምዕፃው ሃገራዊ ህፁፅ መጠንቀቕታ ምዃኑ ትሕብሮ። ብድሕሪ ክለይ ንኹሉ ነገር ኣብ ግምት ብምእታው ንስካትን ሩትን ኣብ ኣንደርግራውንድ ናይቲ ገዛ ክኾኑ ከም ዝፈቐደሎም ይሕብር። ጓል ስካት ዝኾነት ሩት ነቲ ኣንደርግራውንድ ብጣዕሚ ስለ እትጸልኦ ብሕርቃን ንኣማንዳ ምስ ስድራ ኣውፂኺ ኣባርርዮም ይመፂዋ ነይሩ። እንተኾነ ግን ኣማራፂ ይነበሮምን። ስካት ንጋሉ ክትሃድእ ከም ዘለዋ ድሕሪ ምግባር ንቐጻሊ እንታይ ክገብር ከም ዘለዎ ክውስን ከም ዝደሊ ነግራ። በቲ ሓደ ወገን ኣማንዳ ምስ ስካት ክትካታዕ ከላ ሩት ከተሰናኽላ ክትፍትን ከላ ኣስተውዒላ ስለ ዝነበረት ይሕስቡ ኣለዉ ኢላ ብምሕሳብ ኣብ መደቀሲያ ብምዃን ክተሰላስል ከላ ኢና ንዕዘብ። እዚ ከምዚ ኢሉ ከሎ ኣማንዳ ንሰብኣያ ብዛዕባ እታ መርከብ ንምንታይ ዘይነገሮም ተሓቶ። ኣማንዳ ተጨኒቓ ከም ዝነበረት ኣብ ገጻ እዩ ዝንበብ። ልክዕ ኣብታ ሰዓት ቴሌቭዥን ኩነታት ናይቲ ሳይበር ኣታክ ኢሎም ዝገለጽዎ ኣበይ ደረጃ ከም ዘሎ ሓበሬታ ክተመሓላልፍ ከላ ኢና ንዕዘብ። ንጽባሒቱ ሮዝ ናብ በዲኣ ብምምጻእ ናይ መወዳእታ ክፋል ናይታ ፍሬንድስ ትብል ተኸታታሊት ድራማ ትሪኣ ደልያ እንተኾነ ግን ኢንተርነት ክትረክብ ከም ዘይከኣለት ትነግራ። ኣማንዳ ዓለም ለኻዊ ጠፊኡ ምህላውን ክትጽበ ከም ዘለዋን ንሮዝ ትገልጸላ። ሮዝ ኢንተርነት ክመጸላ ብህንጥዩነት እንዳተጸበየት ንደገ ትወፅእ እሞ ኣንደበታ ቅድሚኣ ሓጋዝ ዜና ትዕዘብ። ሮዝ ጽቡቕ ጌራ ክትሪአን ስለ ዝደለየት ናብ እንገጻ ምስ ተጸጋዐት ግን ዘይተጸበየቶ ካብ መጠን ንላዕሊ ብዙሓት ኮይነን ትረኽበ። እዚ ከምዚ ኢሉ ከሎ ኣማንዳ ካብ መደቀሲኣ ተበራቢራ ንባዕላ ቡና ክተፍልሕ ከላ ሩት እውን ካብ መደቀሲኣ ብምምጻእ ንሳውን ቡን ከም ትደሊ ትነግራ። ብድሕሪ ሩት ብዛዕባ ስራሕ ናይ ኣማንዳን ክለይን እንታይ ምዃኑ ክትሓታ ትጅምር። ብድሕሪ ኣማንዳ ንሳ ኣብ ሓደ መዋዓውዒ ትካል ከም ትሰርሕ በዓል ቤታ ክለይ ከዓ ፕሮፌሰር ምዃኑ ትነግራ። ካብዚ ምቕጻል ኣማንዳ ብዛዕባ እቲ ኣጋጢሙ ዘሎ ምትዕፅጻው ዝገልጽ ነዊሕ ሰዓታት ዝገበረ ሓበሬታ ኣብ ሞባይላ ረኺባ ከም ዝነበረትን እቲ መጠንቀቕታ እውን ብዛዕባ ናይ ሳይበር መጥቃዕቲ ምዃኑን ትነግራ። ሩት ብወገና ምናልባት ሃከራት ነቲ መቆጻጸሪ ጠሊፎሞ ይኾኑ ብምባል ግምታ ትህብ። ኣብታ ህሞት ስካት ይመጽእ እሞ ሓድሽ ነገር እንታይ ኣሎ ብምባል ሕቱኡ የቕርብ። ኣማንዳ በዓል ቤታ ዝኾነ ሓበሬታ እንተረኸበ ብምባል ናብ ከተማ ገጹ ኸይዶ ከም ዘሎ ድሕሪ ምሕባር ብዛዕባ እቲ ኣብ ሞባይላ ዝረኸበቶ ሓበሬታ ተካፍሎ። ስካት ብወገኑ ከምቲ ናይ 2000 ዓመተ ምህረት ከይከውን ስክፍታ ከም ዘለዎ ድሕሪ ምግላጽ ኣብ 2000 ዓመተ ምህረት ክልተ ፊሊፒናውያን ከቢድ ሓደጋ ስዒቦም ምንባሮም ይነግረን። ብድሕሪ ኣማንዳ ሸቕሎታ ስለ ዝዛየደ ይቕሬታ ድሕሪ ምሕታት ንወዳ ኣርቺ ክትሪኦ ከም ዘለዋ ነጊራቶም ተኸይድ። ሩትን ስካትን ብወገኖም ምስ ማያ በዓልቲ ቤቱ ክራኸቡ ስለ ዘይከኣሉ ብጣዕሚ ተሻቒሎም ከም ዘለዉ ኢና ንዕዘብ። እዚ ከምዚ ኢሉ ከሎ ክለይ ዝኾነ ሓበሬታ እንተረኸበ ንከተማ ገጹ ኸይዱ እንተዝተባሃለ ወላ ሓደ ሰብ ክረክብ ኣይከኣለን። በቲ ሓደ ወገን ከዓ ሮዝ ብዛዕባ እቲ ንጉሆ ዝረኣየቶ ብዙሓት ዓጋዜናት ከም ዝረኣየትን ናብኡ ዝመጽዎ እውን ገለ ነገር ክሕብርዎም ስለ ዝደለዩ ክኸውን ከም ዝኽእልን ንኣርቺ ሓዋ ትነግሮ። ይኹን እምበር ኣርቺ ፈዚዙ ናብ ሩት ይጥምት ስለ ዝነበረ ሮዝ ትብሎ ዝነበረት ከቕልበላ ኣይከኣለን። እዚ ከምዚ ኢሉ ከሎ ስካት እውን ኣብ ከተማ እንታይ ይፍጠር ምህላው ንምርግጋጽ መኪንኡ ኣልዒሉ ይብገስ። ይኹን እምበር ኣብቲ ቦታ ምስ በጽሐ እቲ ገዛ ብምሉኡ ዋናታቱ ገዲፎሞ ከም ዝኸዱን ወላ ሓደ ዝተረፈ ከም ዘየለን ይርዳእ። በቲ ሓደ ወገን ከዓ ክለይ ኣብ መንገዱ ሓንቲ ሰበይቲ ብምርካቡ ንኸዘራርባ ደው ይብል። ሮዝን ኣርችን እውን ተተሓሒዞም ነተን ዓጋዜናት እንተረኸብዎን ብምባል ናብቲ ጨካ ይኸዱ። እዚ ከምዚ ኢሉ ከሎ ስካት ኣብቲ ገዛ ሬድዮ ሃለው ይረክብ እሞ ኣብ ደገ ወፂኡ እንተፈተኖ ግን ንሱ እውን ምስራሕ ይኣብዮ። በቲ ሓደ ወገን ከዓ ክለይ ነታ ዝተሸገረት ሰበይቲ ከዘራርባ እኮ ተደለየ ይኹን እምበር ትዛረቦ ዝነበረት ቋንቋ ስለ ዘይተረድኦ ገዲፍዋ ይኸይድ። ሮዝን ኣርችን እውን ኣብቲ ጫካ ንእሽተይ ገዛ ስለ ዝረኸቡ እንታይ ከም ዘሎ ንምርኣይ ናብ ውሽጢ ይኣትዉ። ክለይ ነታ ብስፓኒሽ ንኽርዳኣ ትልምኖ ዝነበረት ሰበይቲ ጠንጢንዋ ይኸይድ። እዚ ከምዚ ኢሉ ከሎ
ስካት ኣብቲ ገማግም ባሕሪ ዝኾነ እንተረኸበ ይኸይድ እሞ አንደበት ሰዓት ረኺቡ ከልዕላ ምስ ፈተነ ግን ካብቲ ሑፃ ኢድ ምስኣት ወፅእ ስካት ብስምባደን ድሕሪት ይወድቕ እሞ ኣብ ዘለዎ ኮይኑ እንተተዓዘበ ዝተቐተሉ ሰባት ይምልከት በቲ ሓደ ወገን ከዓ ሓንቲ ኣየር ናብ ክለይ ገጻ ወረቓቕቲ እንዳበተነት ክትመጽእ ምስ ረኣየ ብናህሪ ናብ ገጹ ይዝውራ ኣብቲ ስካት ዝነበረ እውን ሓንቲ ዓባይ ናይ መጓዓዝያ ኣየር ካብ ሰማይ ተወርዊራ ናብ ባሕሪ ክትኣቱ ከላ ብምርኣዩ ናብቲ ገዛውቲ ገጹ እግረ ያውፅኒ ክጎዩ ከሎ ኢና ንዕዘብ ሩትን ኣማንዳን እውን ኣብቲ መሐንበሲ ባስካ ብምዃን ሮዝን ኣርችን ክምለሱ ኣብ ምጽባየን ዝርከባ ኣብቲ ጫካ ሮዝ ከምቶም ናይ ንጉሆ ዓጋዜን ትርኢ ይኹን እምበር ዕድሚና ኣርቺ ምርኣያ እቲ ዓጋዜን ይሃድም እዚ ከምዚ ኢሉ ከሎ ስካት ካብቲ ዝነበሮ ክዳውንቲ ጠልቁ ይመጽእ ንሩት ክዳኑ ክተምፀሉ ድሕሪ ምልኣኹ እውን ንኣማንዳ ኩሉ ትዘጋጠሞን እንታይ ክስዕብ ከም ዝኽእል ዘለዎ ጥርጣረን ይገልጸላ ኣማንዳ ብኣርሙሞ እንዳሰምዐቶ ከላ ኣብ ከተማ ወላ ሓደ ሰብ ብህይወት ከም ዘይተረፈ ድሕሪ ምሕባሩ ገሊኦም ነታ ሳተላይት ናይ ኣሜሪካ ተቆጻጺሮማ ክህልው ከም ዝኽእሉ ክገልጸላ ከሎ ሩት ተሓቢኣ ክትጸናጸን ትፍትን አንደበት ግን ካብ ዘይተፈልጠ ብርቱዕ ድምፂ ክመጽእ ምስ ጀመረ ኣማንዳ ናብ ደቃ ትጎይ ድሕሪ ዝተወሰነ እቲ ድምፂ የቋርጽ እሞ ኣማንዳ እውን ደቃ ሒዛ ንገዛ ይምለሱ ብድሕሪ እዚ ኣብ ገዛ ምስ ኣተዉ ኣርቺ ርእሱ ጽሩሩ ይብሎ ከም ዘሎ ይሕብሮም ካብዚ ምቕጻል ኣማንዳ ንኽልቲኦም ደቃ ናብ መደቀሲ ክፍሎም ከይዶም ክዳውንቶም ንኽቕይሩ ትነግሮም ደቃ ምስ ከዱ ኣማንዳ ብሕርቃን ንስካት ብዛዕባ እቲ ዘጋጥም ዘሎ እንታይ ኣፍልጦ ከም ዘለዎ ተሓቶ ስካት ከለይ ክሳብ ዝመጽእ ክጽበዩ ወላ እኮ ተነገራ ኣማንዳ ግን ክትጽባዕ ዓቕሊ ከም ዘይብላ ድሕሪ ምንጋር ኣየር ተኣክል ኣንፈታ ስሒታ ናብ ባሕሪ ክትወድቕ ከላ ካብ ረኣየ ከቢድ ሓደጋ ክኸውን ከም ዝኽእል ዓዊላ ትዛረብ ነዚ ሰምዐት ሩት እውን ብዛዕባታ ካብ መገሻ ብፕሌን ትምለስ ዝነበረት ኣዲኣ ተሻቒላ ስለ ዝነበረት ገዲፋቶም ትኸይድ እዚ ከምዚ ኢሉ ከሎ ማዕጾ ናይቲ ገዛ ሃንደበት ይኽፈት እሞ ክለይ ይመጽእ ክለይ ብምቕጻል ኣብቲ በታ ነፋሪት ዝተደርበየ ወረቐት የርእዮ እሞ እቲ ወረቐት ሞት ንኣሜሪካ ዝብል ብዓረብ ዝተጻሕፈ ምዃኑ ድሕሪ ምፍላጦም ኣሜሪካ ኣብ መጥቃዕቲ ከም ዘላ ይርድኡ ብድሕሪ እዚ ንብረቶም ጠራኒፎም ናብ ሓፍቲ ኣማንዳ ተቕመጠሉ ኒውጀርሲ ዝተባህለ ከተማ ይብገሱ ወላ እኮ ስካት ይትረፈኩም እንተበሎም ሰምዕዎ ግን ኣይከኣሉን እቶም ስድራ ድሕሪ ምኻዶም ስካት ንሩት እታ ክትወድቕ ዝረኣያ ፕሌን ምስታ ኣዲኣ ተሳፊራታ ዘላ ሓደ ዓይነት ዘይምዃነን እንዳነገረ ከረጋግኣ ይፍትን ክለይ ምስ ስድራ ቤቱ ካብቲ ከተማ እንዳወፁ ከለዉ ሮዝ ጥሩምባ ክንፋሕ ከሎ ትሰምዕ እሞ ኣብ ቅድሚኦም እውን መንገዲ ተዓጻጽዩ ስለ ዝጸንሖም መኪናኦም ደው የብሉ ኣማንዳ ካብ መኪና ወሪዳ ክትረጋግጽ ምስ ፈተነት ግን ኩለንተን መንገዲ ዓጽየን ዝነበራ መካይን ብዘይ ኣውቲስታ ክኸዳ ዝኽእላን ናይ ተስላ ዝበሃል ካምፓኒ ምዃነን ተረጋግጽ ካብዚ ብምቕጻል ኣማንዳ ብጉያ ናብ መኪና ብምእታው ንሰብኣያ እውን ከኣቱ ድሕሪ ምንጋር እተን መካይን ብሰንኪ ምጥላፍ ናይታ ሳተላይት ባዕለን ይዝወራ ምህላወን ነናሓድሕደን ይጋጨዋ ከም ዘለዋን ሓቢራ ካብ መንገደን ትእለየለን ብድሕሪ እዚ ኣማራጺ ስለ ዝሰኣኑ ናብታ ቀዲሞም ዝነበርዎ ገዛ ይምለሱ ንምሸቱ ኣማንዳ ንክለይ ሰብኣያ ካብቲ ሽግር ክወጽሉ ዝኽእሉ መንገዲ ከናዲ ተሓቶ ብድሕሪ እዚ ኣብቲ ከተማ ቦምብ ክትኮስ ከሎ ይሰምዑ እዚ ክዘራረቡ ከለዉ ኣርቺ ኣብ ክፍሉ ኮይኑ ረስንን ረሃፅን ክኸውን ከሎ ኢና ንዕዘብ ብድሕሪ እዚ ክለይ ምስ ጓል ስካት ሩት ብምዃን ኣብቲ ጥቓ መሐንበሲ ተቐሚጦም ብዕላላ ሰኒዮም ማሪዋና ዝተባህለ ሓሽሽ ክወስዱ ይጅምሩ ኣማንዳ ንስካትን ብወገኖም ኣብ ውሽጢ ገዛ ኮይኖም ኣልኮል እንዳወሰዱ ክዕልሉ ይጅምሩ ኣማንዳ ሰብ ከም ዘይትፈቱ ብምንጋር ስካት ግን ብሰንኪ ዝሰርሖ ስራሕ ምስ ብዙሓት ሰባት ስለ ዝረኸብ ከም ዝሓዘነትሉ ትነግሮ ኣማንዳ ንእግረ መንገዳ ይኹን እምበር ንስካት ክትፈቶ ከም ዝጀመረት ግን ትሕብሮ ኣማንዳ ዘረባኣ ምስ ወደአት ስካት ብወገኑ ኣብታ ምሸት ምስ ጓሉ ንምንታይ ከም ዝመፁ ክነግራ ይጅምር ስካት ብምቕጻል ሓደ ከም ዓርኩን ዓሚሉን ዝኾነ ኣብቲ ዓበ ሕልፍነት ናይ ፔንታጎን ከም ዘለዎ ድሕሪ መንጋር ድምዝተወሰነ ዓመታት ብሓደ ኮፍ ኢሎም እንዳሰተዩ ነዊሕ ከም ዘዕለሉ ይነግራ ምስ ሰኸሩ ከዓ እቲ በዓል ስልጣን ኣብቲ ዝቕጽል ሰይጣናዊ ፖለቲካዊ ውዲት ኢሎም ዝሰመይዎ ኣኼቦኦም ምስቶም ንዓለም ዝዝውርዋ ውልቀ ሰባት ክሳተፍ ከም ዝዓደሞ ይነግራ ኣማንዳ ነዚ ምስ ሰምዐት ብፍርሒ ከም ዝተዋሕጠትን ክትከይድ ከም ትደልን ትነግሮ ይኹን እምበር ስካት ንኽትጸንሕ ይሓታ እሞ ኣብታ ዝሓለፈት መዓልቲ እቲ ናይ ሽዑ በዓል ስልጣን ዓርኩ ደው ኢሉሉ ምንባሩን ብዙሕ ገንዘብ ከሕልፈሉ ከም ዝሓተቶን ይነግራ ብድሕሪ እዚ ብዝተዋዘየሉ ዋዛታት ፈጺሙ ከም ዘይሰሓቐን ንነብሱ ክጥንቀቕ ከም ዘለዎ ጥራይ ከም ዝነገሮን የዘንትወል ክቡራት ተኸታተልትና
ንዝተፈላለዩ ጽምብላት ከም ኣውደ ዓመት መርዓ ሓፀን ጥምቀትን ዝተፈላለዩ ባህላዊ ነገራት ከም ክዳን ሓበሻ ሽፎን መሶብን ካልእን ዝኣመሰሉ ነገራት ካብ ኣዲስ ኣበባ ክትጠልቡ ምስ ትደልዩ ብመስመራት ቴሌፎናትና 0025 19 53 84 3289 ከምኡውን 0025 17 03 34 08 28 ብኢሞ ዋትስኣፕ ቴሌግራምን ቫይበርን ክትውከሱና ከም እትኽእሉን ናብ ዝደለኹምዎ ሃገርን ቦታን ብኣድራሻኹም መሰረት ክንልእኸልኩም ከም ንኽእል ነበስር። እዚ ከምዚ ኢሉ ከሎ ሮዝ ናብ ኣርቻ ሓዋ ብምኻድ ነታ ታሃንጥያ ትጽበያ ዘላ ፍሬንድስ ትብል ድራማ ክትርእያ ከም ትደልን ዝኾነ ካብኡ ክወፅሉ ዝኽእሉ ተስፋታት ኣሎን የለን ክትሓቶ እያ ትርአ። በቲ ሓደ ወገን ከዓ ክለይ ምስ ሩት እቲ ኩሉ ዘጋጠሞን ኣብ መንገዲ ዝተሸገረት ሰበይቲ ረኺቡ ምንባሩን ቋንቋ ክርዳኣ ብዘይምኽኣሉ ግን ኣብቲ በረኻ ገዲፍዋ ከም ዝመፀ እቲ ሓቂ ይነግራ። ነዚ ሰምዐት ሩት ካሊእ ክትፈልጦ ዘለዋ ምስጢር እንተሎ ተሓተሞ ብዛዕባ እታ ኣብቲ ገምገም ባሕሪ ዝረኣይዋ መርከብ ይሕብራ። ብድሕሪዚ አንደበት ጠንቦላሕ ዝብል ድምፂ ሰሚዖም ግልጽ ኣብ ዝበሉሉ ሰዓት ማእለያ ዘይብለን ፍላሚንጎታት ኣብቲ መሐንበሲ መሊአን ይዕዘቡ። ብድሕሪዚ እቲ ትርኢት ናብ ውሽጢ ይወስደና እሞ ስካት ንኣማንዳ ካብቲ ፈሪሓቶ ዝነበረት ኣውፂኡ ናብ ኖርማል ሙዳ ንኽመልሳ ስለ ዝደለየ ናብቲ ኣዝዩ ብዙሕ ሲዲታት ተቐሚጡሉ ዝነበረ ሸልፊ ድሕሪ ምውሳድ ደርፊ ክጋብዛ ከም ዝደለየ ይነግራ። ስካት ጃዝ ዓይነቱ ሙዚቃ እኮ ተመረፀ፣ ኣማንዳ ግን ካሊእ ሙዚቃ ትመርጽ እሞ ብሓደ ድሕሪ ምስዕሳዕ ይተሓቋቑፉ። ብድሕሪዚ ኣማንዳ ክልቲኦም ሰብ ሓዳር ምዃኖምን ካብዚ ንላዕሊ ክቕፅሉ ከም ዘይክእሉን ተዘኻኽሮ። ካብዚ ብምቕጻል ስካት ንሰበይቱ ብጣዕሚ ከም ዘፍቅራን እንተኾነ ግን ደጊሙ ዝሪኣ ኮይኑ ይስምዖ ብዘይምህላው ፈሪሑ ከም ዘሎ ይገልጸላ። ብድሕሪዚ አንደበት ከምታ ቀዲሞም ሰሚዖሞ ዝነበሩ ብርቱዕ ድምፂ ይጅምር እሞ እተን ፍላሚንጎታት ካብቲ መሐንበሲ በሪረን ይኸዳ፣ መብራህቲ እውን ትጠፍእ። ብድሕሪዚ ኣማንዳን ክለይን ፈሪሖም ስለ ዝነበሩ ምስ ደቆም ኣብ ሓደ ዓራት ይድቅሱ። ኣማንዳ ንወዳ ቸክ ትገብሮ እሞ ብርቱዕ ረስኒ ከም ዘለዎ ትግንዘብ። ሮዝ እውን ድቃስ ኣቢዋ ስለ ዝነበረ ብዛዕባ ሓደ ኩሉ ግዜ ንውሕስነቱ ጥራይ ዝጽሊ ዝነበረ ሰብ ታሪክ ነዲኣ ተዘንትወላ። ብድሕሪዚ ሓደ እዋን እታ ከተማ ዕልቕልቕ የጋጥማ እሞ ሄሊኮፕተርን ጀላቡን ከድሕንኦ ይመጻ። ይኹን እምበር እቲ ሰብ ኣምላኽ ባዕሉ መጺኡ ከድሕኖ ይደሊ ስለ ዝነበረ ንሓገዝ ናይታን ጀላቡን ሄሊኮፕተርን ይነጽጎ። ብድሕሪዚ እቲ ሰብኣይ ይመውት እሞ ኣብ ገነት ንኣምላኽ ንምንታይ መጺኡ ከም ዘየድሓኖ ይኸሶ። ኣምላኽ እውን ኩሉ ዘድልዮ ሓገዛት ሰዲድሉ ምንባሩን እቲ ሰብኣይ ግን ንኹሉ ከም ዝነጸጎን የረድኦ። ካብዚ ብምቕጻር ሮዝ ነዲኣ ካብቲ ሓደጋ ንኸምልጡ እኹል መጠንቀቕታ ተባሂብዎም ምንባሩን ይኹን እምበር ንሶም ክርድእዎ ከም ዘይከኣሉ ሕጂ ግን እቲ ግዜ ከም ዘብቅዐን ትዛረብ። ልክዕ ኣብታ ሰዓት እቲኣ ሩት ፈሪሓ ምህላዋን ኣቦኣ ምሳኣ ንኽድቅስ ተሓቶ። ብድሕሪዚ ሩት ነቶም ስድራ ኣማንዳ ብሰንኪ ደረቕኛናታ ክለይ ምሳኣ ክድቅስ ድሌት ከም ዘለዎ፣ ሮዝ ብሰንኪ ዘለዋ ዘፍርሕ ባህርያት፣ ኣርቺ እውን እንተኾነ ብሰንኪ ዝወሰዶ ዘየድሊ ስእልታታ ከም ዘይተኣምኖም ትነግሮ። ነዚ ዝሰምዐ ስካት ካብ ሕጂ ንዳሓር ባዕሉ ክከላኸለላ ምዃኑን ገዲፍዋ ከም ዘየርሕቕን ቃል ይኣትወላ። ሩት ወሲኻ ካብቲ ኸይደሞ ዝነበሩ ምስ ተመለሱ ከኣትዉ ስለ ዘፍቀደሎም ነቦኣ ትወቕሶ። ንጽባሒቱ ሮዝ ቅድሚ ኩሎም ካብ ድቃሳ ትበራበር እሞ ንደገ ትወፅእ። ናይ ኣርቺ ረስኒ እውን በርቲዑ ስለ ዝነበረ ኣማንዳ ካብ ድቃሱ ተበራብረ እሞ ኣርቺ ኣስናኑ ብኢዱን ተሰሓቦም ብቐሊሉ ክረግፉ ይጅምሩ። ነዚ ዝረኣየት ኣማንዳ ብስምባደ ዝገብሮ ዘሎ ንኸቋርጾ ትነግሮ። ብምልኦም ኣብ ሳሎን ተቐሚጦም ከለዉ ኣርቺ ምስ ሮዝ ናብቲ ጫካ ኸይዶም ከለዉ ዝኾነ ነገር ንኺስዎም ምንባሩን እቲ ሕማም እውን ካብኡ ዝተበገሰ ክኸውን ከም ዝኽእል ይነግሮም። ኣማንዳ እንታይ ክትገብር ከም ዘለዋ ሓርቢትዋ ከም ዘሎን እንተኾነ ግን ዶክተር ክትረክብ ከም ዘለዋ ትዛረብ። ስካት ንኽትሃድእ ድሕሪ ምንጋሩ ናብቲ ኮንትራክተር ዓርኩ ኸይዱ መድሃኒት እንተለዎ ከምጽእ ምዃኑ እንተዘይኮይኑ ግን ዶክተር ክረኽቡ ከም ዘይክእሉ ይነግራ። አንደበት ግን ሮዝ ካብቲ ገዛ ካብቲ ወፅእ ነዊሕ ጌራ ምህላዋ ይዝክር እሞ ኣማንዳ ንኽትደልያ ብጉያ ትወፅእ። ኣብ ተመሳሳሊ ሰዓት ኣርቺ እቲ ሕማሙ ስለ ዝበርትዖ ከምልስ ይጅምር እሞ ስካትን ክለይን ሓገዝ እንተረኸቡ ብቕልጡፍ ሒዞሞ ይኸዱ። ሩት ኣቦኣ ገዲፍዋ ክኸይድ ኣይደለየትን ነይራ። ይኹን እምበር ኣብ ውሽጢ ሓደ ሰዓት ክምለስ ምዃኑ ኣእሚንዋ ይኸይድ። ድሕሪ ምኻዶም ሩት ምስ ኣማንዳ ብምዃን ንሮዝ ኣብ ምድላይ ይጽመዳ። ይኹን እምበር ክረኸባ ኣይከኣላን። ሩት ንገዛ ክምለሳ እኮ እንተጠለበት ኣማንዳ ግን ክትሰምዓ ኣይከኣለትን። ብኣንጻሩ ብቁጥዐ ክትምልሰላ ትጅምር። ሩት ብጣዕሚ ሓሪቓ ንኣማንዳ እንታይ ዓይነት ሰብ ምዃናን ኣዲኣ ሞይታ ድያላ እኮ ዘይትፈልጥ ክንሳ ቁሩብ ክትድንግጸላ ዘይምኽኣላ ትዛረብ።
بدحر زي أماندا يغريتا دحر محتات بخمي عينت كونتها تحلف كم زلاون كم ترد الله تنقرأ انت خونا جن سرحة مسب كم مقراب زجت مخانو أنا تصيرات نقرأ بدحر زي كابتزنا برا دحر موسى أماندا أم فتنا يروز كتركب كلا روت جن بعجازينات سلس تخبت تنقص قصاي كالتن إذا خمزي لخلا سكاتن كلاين أرش حزام نبت كونتراكتر يخدمه زي تصبيوه الكونتراكتر كاب كباب جزء خروحكم انت زي كوينو خطكسلهم مخانو يتنقوم الكونتراكتر نخحجزام فقادنيا زي مخانو مسجلصه سكات بوغونو شغوطو دحر موصا يفاططو انت خونا جن ليا منغوم بمئتاو نخحجزون الكونتراكتر كلمنو يجمر بدحر زي الكونتراكتر ጠንቀ ሕማም ናይ ኣርቺ እቲ ድምፂ ምዃኑ ይነግሮም እዚ ከምዚ ኢሉ ከሎ ኣማንዳ ናብ ትሩት ዝነበረቶ ብጉያ ብምምፃእ ብዓውታ ነተን ዓጋዜናት ክተባረረን ትጅምር ኣብ መጀመርታ ክፈርሑ ኣይከኣሉን ድሕሪ ነዊሕ ፈተነ ግን ብምልኦም ክኸድለን ከኣሉ ኣማንዳ እውን ንሩት ድሕሪ ምሕቋፍ ክበኽያ ጅምራ እቲ ኮንትራክተር ኣብዚ ሰዓት ገንዘብ ጥቕሚ ኮተ ዘይነበሮ ዝተወሰነ ገንዘብ ተቐቢሉ ነቲ መድሃኒት ይሸጠሎም በቲ ሓደ ወገን ከዓ ሩት ንኣማንዳ እቶም እንስሳታት ገለ ነገር ክነግርዎም ይደልዩ ከይህልው ዝዛረብ እሞ ቁሩም ምስተጓዓዘት ገለ ነገር ስለ ዝረኣየት ደው ትብል እዚ ከምዚ ኢሉ ከሎ ስካት ነዚ ኩሉ ምስተዓዘበ ኣብ መኪና ብምዃን ብሕጂ ዝፍጠር ነገር ተረዲእዎ ከም ዘሎ ንክለይ ይነግሮ እቶም ጸላቲ ንሓንቲ ሃገር ከዕንብዋን ተኾይኖም ሰለስተ መንገድታት ከም ዝኽተሉ ድሕሪ ምሕባር እቲ ቀዳማይ ኩሉ ዓይነት መራኸቢታት ከም ዝዓጽውዎ ብምቕጻል ህዝብን ንሓድሕዱ ንኽለዓል ጉጉይ ሓበሬታታትን እንፍሽፍሽን ከም ዝኸትሉ እቲ ሳልሳይ ናይ መወዳእታን ከዓ እዚ ሕጂ በፂሖሞ ዘለዉ ኩናት ሓድሕድ ምዃኑ የረድኦ ኣማንዳ ሩት እንታይ ከም ዝረኣየ ክትርኢ ምስ ተመልሰት ኣብቲ ከተማ ዓብ ምቅጻልን ትክን ይዕዘባ እሞ እታ ሃገር ትጥቃዕ ከም ዘላ የረጋግጻ እዚ ከምዚ ኢሉ ከሎ ሮዝ ዝሓሸ ገዛ እንተረኸበት ኣብቲ ከባቢ ዝነበሩ ገዛውቲ ክትፍትሽ ከላ ኢና ንዕዘብ ኣብቲ ዝረኸበቶ ገዛ ምግቢ ረኺባ ድሕሪ ምብላዕ ጽቡቕ ጌራ ክድህስሶ ትጅምር ኣንደበት ግን ብሓፂን ዝተሰርሐ ዓብ ማዕጾ ትረክብ እሞ ብሓይሊ ድሕሪ ምኽፋት መብራህቲ ትውልዕ ሮዝ ምስ ረኣየቶ እቲ ገዛ ንሕማቕ እዋን ኢሉ ዝተዳለወ ምዃኑን ኣዝዩ ብዙሕ ምግቢ ዘለዎ ኩሉ ዓይነት መራኸቢታት ዝውንን ኮይኑ ይጸንሓ ኣብታ ሓበሬታ እውን እቲ ሃገር ኣብ ሓደጋ ከም ዘላን እቶም ህዝቢ ዝሓሸ መዕቆቢ ኸናድዩ ከም ዘለዎም ዝሕብር ነይሩ ብድሕሪ እዚ ሮዝ ኣብቲ ካሴት ናይ ፊልምታት ተደርዲሩሉ ዝነበረ ሸልፊ ኸይዳ እታ ንነዊሕ ትጽበያ ዝነበረት ፍሬንድስ ትብል ሲትኮም ድራማ ኣውፅያ እንዳተኸታተለት ነታ ፊልም ትዛዝማ እምበኣር ዝኸበርኩም ተኸታተልቲ ኤቢ ፊልም ሬቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን ንሎም መዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን ዝኾነ ሓሳብ ወይ እውን ሃናጽ ነቐፌታት ኣለኩም ኣብ ኮመንት ከተቐምጡልና ንሕብር ክሳብ ቀጻሊ መደብና ሰላም ቀኒዩ